ከምዚኦም ሰባት ኣየድሊኹም እዮም። ከምዚ ማንም ከምኡ ክብለኩም ከለኹ ከምዚ ንዓናይ ንጥፋእ ጥራይ ዝብለካ ሰብ፣ ንዓናይ ንጥፋእ፣ ንዓናይ ገለ ነልምዕ ዝብለካ ሰብ ምስኡ ክትተሓጋገዝ ጽቡቕ። ኣብ ዝኾነ ዋላ ቢዝነስ ይኹን ዋላ ኣብ ናብራ ይኹን ዋላ ናብራ ስራያ ኣላ። ኩላ ሰብ ከ በበይና ገሊኣ ሕጂ ንኸይድ ምጃምዓ ንራኸብ ኣብታ ተዘናጊዕና በቃ። ስለምንታይ ናይ ምዝንጋዕ ግዜታት ናይ ክስታይ እዚ ከምዚ ግን ተረዲኻን ኣላሃዋ ሰብ ዝነብሩ፣ ኣላሃዋ ሳክት ሰብ ይነብር ኣሎ ኢሎም ሰብ ዝነብሩ እዚኦም ለክሙኻ ጥራይ። ሰብ ንኽትስሕቕ ንኽትፃወት ኣታ ማኔጋ ዓርከይ እስከ ንስኹም ትነብሩ ኣለኹም እስከ ንሕና ንነብር ኣለና ማኔጋ ዓርከይ። ህዝቢ ትግርኛ ትነብር ኣላ፣ ህዝቢ ኤርትራ ዋላ ድሓን በላ ህዝቢ ኤርትራ ትነብር ኣለኻ ኢልና እስከ ንነብር ኣለና ማኔጋ ዓርከይ። ግን ያው እቲ ምንባር ሲ ባዕልኻ ትፈልጦ። ምንባርካ ንስኻ ህይወትካ፣ ጎጆ መፂኡ ኣሎ፣ ጎጆ ዓርከይ እስኪ። ምስ ጎጆ ዓርከይ ከዓ ተዓሪቕና፣ ኣና ጎጆ ዓርከይ ካብ ቀዳይ ግቢ ኢሎም ከለኹ ያው ጎጆ ዓርከይ። መርሓባ። መርሓባ ጎጆ ዓርከይ፣ ሰላም ድዩ? እንታይ ደኣ ንግሆ ምድሪ ደኣ ትትብላ? ዓዲ ደሓን እንድያ? ኣታ ቤት ድሕል፣ ንግሆ ምድርስ ብገለ ጸገንካ ይከውን ከ፣ ብጓል ንግሆ ምድሪ። ላ፣ እንታይ ድዩ ትጠንቂ? ትማሊ እኮ ናይ ፍትሒ ደዊልልካ ንሩሲ ኣብ ናይ ማጁ ጀሩ ዝብልዎ ምሽ ኣሎ? ኦ። ኣብኡ መፅአ እኮ፣ ካብኡ ቁራፅ ርእየ ሰቡ መፅአ ከዘራርበኩም ሓስበይ ተዓሪቖም ወዲኦሞ ኢሎም። እንታይ እቲ ጉዳይ? እንታይ ዕሩኽቲ ዲኹም ነርኩም? ኣነ እኮ ዋንታ ዕሩኽቲ ነበርና። ዋንታ እዚ ህዝቢ ባዕሉ እዩ፣ እዚ ህዝቢ ርጉም እዩ። ተረዳን? እዚኦም ባዕሎም በቃ ኣነስ በቃ ደሓን ፅልልቲ እያ፣ ሕምምቲ እያ ገለ ኢለ። ሕጂ ብውሽጢ ደዊላትለይ ሓንቲ። እዋ። ምስኣ ትነብር ተረዳን? ሓግዛ ሸላ ሓወይ ተፍቅረካ እያ በቃ ከም ስለ ዝኾነት እያ ገለገለ ኢላትኒ። ማራይ በቃ ደሓን እንታይ እሞ ክገብር ኣነስ ናይ ከምዚ ስለ ክስታይ፣ ቁሩብ ክስታይ ምሸለካ ሽፍሪክ ስለ ዘላ ገለ ኢላትኒ። ሕጂ ግን ኣነ ሕግዛ ገለገለ ኖርማል ትዕልል፣ ተው ብገዛኻ ክፈቲ፣ ድሓር ቴሌፎና ተሰይራ ገለ መለ ገለ። ሕጂ ኣነ ከዓ ኖርማል ኮይነ ከም ኖርማል ሰብ። ሕዚ እዛ ጓል ትደፋፍአና ከምዚኣት ነገራት። ሕጂ እታ ጓል፣ እንታይ መሲልካ ጎጆ ዓርከይ? ስናፕ ሕጂ ብዶ ከፊታ እያ ትዕልል ተንዳ? የ። ሕጂ ዘይጉባእ ገራ። ሕጂ ኣነ ይሪኣ ኣለኹ። እንታይ ደኣ ትገብር ኣለኻ ገለ ብላ። የ። ገለ ትብለኒ። ዋ፣ እንታይ ደኣ ትገብር ኣለኻ? ድሓር ተርእየኒ ክስታይ ጉዳያ ትገብር። ዋ፣ ኣነ ኸኣ ይርኢ፣ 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 ከምዚ ክስታይ ሸለል ኢለ ተንዳ? ኣነ ኸኣ ተላኢኻ ድያ? ገለ ገለ ኢለ ሓሲበ። ጓል፣ ጽባሓይታ ክትደግም ኢላ። ኣነ ጥጉዝ ነረ፣ ተንዳ ክትደግም ኢላ። ኣብያ፣ ተንዳ? ግደፍና እስከ ገለገለ ኢላ፣ ተንዳ? ከምዚ ክስታይ ክትገብር ኢላ፣ ተንዳ? ኣነ ጥጉዝ ነረ፣ ሰት ነረ፣ ተንዳ? ሕጂ እንታይ ትገብር ኣላ ገለ ኢለ፣ ተንዳ? ኣቲ ዘይትገድፈ ክታይ ገለገለ ኢላ፣ ተንዳ? ሕጂ ከምዚ ይዛረባ ነረስ፣ እታ ቆልዓ ሓሪቓ ቲክቶክ ኣትያ። ያ። ቲክቶክ ኣትያ ሃለውለውለው ትብል። ዋ፣ እንታይ ትብል ኣላ? ኣነ ኸኣ ኣይሰማዕኩዎን እቲ ቲክቶክ፣ ቁራፅ ይርአ። ደሓር ንቒድሞ ኸኣ ኣብቲ እንታይ እዩ ዝበሃልስ፣ ኣብቲ ቪድዮ ዘርጊሓስ፣ መንግስትኹም ጠዊዙ ከሎ ሒዘ ኣለኹ ገለ ኢላስ፣ ከምዚ ክስተያት፣ ከምዚ ነቲ ክስታይ ሶሻል ሜድያ። ኣነ ሓውኻ ይርኢ። ዋ፣ ኣንተ ኣበይ እንታይ ኣሎ ሕጂ? ጽናሕ እሞ፣ ሓን ሕጽር ብና ኢና ክንዛረባ፣ ከምዞም ናይ ቻይና እንዳቆሎም ናይ ኮናን ክንዛረባ። እታ ሓጻር ሕጂ ሸላ ፍቕሪ ኣለካ ዶ ምሳኣ ይብልካን፣ ሓንቲ በቃ ሓጻር ብዛ ቅድሚ ሰሞ። የብለይን፣ ኣነ የብለይን፣ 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 ፍቕሪ ዝበሃል የብለይን። እሞ በቃ እሞ ፍቕሪ ተዘይብልካ ንስኻሲ፣ ፍቕሪ ተዘይብልካ፣ ዝኾነ ዓይነት ተዘይብልካ፣ ተረዲኻኒ? በዓል ብራዘርካስ ንፈልጦም ኢና፣ ተረዲኻኒ? እንታይ ዓይነት ሰብ ምዃኖም ጽቡቅ ገርና ኢና ንፈልጥ፣ ተረዲኻኒ? ሕጂ ስረዮም ንዕኦም። ከምቲ ቀደምካ ተሓጎስ፣ ተዘናጋዕ። ትገብሮ ዘለኻ ወላ ሓንቲ ዘይትፈትዋ ዘይተፍቅራ ተኾንካ ንዓኻ ከኣ ክንዛረባ ኢና ሓፍትና እያ፣ ተረዲኻኒ? ኖርማል እዩ፣ ተረዲኻኒ? ወይ ተኸባቢርኩም ኪዱ ወይ ከኣ መማዕደኹም፣ ተረዲኻኒ? ረእዮ ናትካ ቁራጥ ይመልኡ እዩ ሸላ። በቐዳማይ ጨሪምካ ስለ ዘይነበርካ፣ ሰቲኻ ስለ ዘይነበርካ ስኡ ኢለ ኢለ ይዛረብ ነረ እምበር ሳክስ ላይ ኣይኮነን፣ ተረዲኻኒ? ሕጂ ሲ ንስኻ ከኣ ወላ ሓንቲ እቲ ዘሎ ወላ ሓንቲ ድምስስስ ኣብልዎ ዘልዩኩም ዝኾነ ገለ ዓይነት ተልዩ ብውሽጢ ከኣ ሽጋር ከኣ ንፈትሖ ኢና። ሕጂ ንዓ ንሸኪራ ኣብዚኣ ተልያ ኣደይባ። በቃ ድሕር ሕጂ ከይተብለካ ጠቂዓ ዝኾነ ሰብ ክፃወተልኩም ዋታ ላዕልን ታሕትን እኳ ኢኹም። ዝኾነ ሰብ ሰብ ክፃወተልኩም እሲ፣ ዝጠቅም ዘይጠቅምን በቃ ብኣኹም ክዛረብ። ዋ፣ እሞ ከዓ ርኢናዮም ቁልሕ ኢሎም ጠሚቶምና ዘይፈልጡ ከም ሰብ ከማን ኮመንት ፅሒፎም ዘይፈልጡ ሲ ኣብኡ ከይድኩም ከምዚ ዓይነት ክትገብሩ እንታይ እዩ፣ ትገብርዎ ዘለኹም ገለ መለ ፅቡቅ ኣይኮነን ንዓኹም። ተረዳኻኒ? ሕጂ ከዓ ነይ ብከምዚ ምእካብ ከዓ የለን። ፅባሕ ንኮ ክሽልትዎ እቲ ህዝቢ። ሎማዓንቲ ብዚ ብዚ በቃ ውሒ ዘሎ ከምዚ ገለ ገለ ንሳ ኣወል ብከምኡ ይኮነትን ትፍለጥ ነራ። ንሳ ብትፍለጥ ናይ ፅጉማት ትሕግዝ፣ ናይ ጎደናታት ትገብር እያ ነራ። ብከምኡ እያ ትፍለጥ። ብከምዚ ዓይነት ከማን ኣይትፍለጥን እያ። ንባዕላ እውን ፅባሕ ንኮ መውድቂ እያ። ሕጂ እስኺ ከዓ ነይ ናብቲ ጉዳይ ከ ተበዲልኪ ገለ መለ ኩሉ ባዕልና ክንውድኦ ንኽእል ኢና። ሸላ ተበዲልኪ ባዕልና ዓዕ ክንብሎ ኢና። ንስኺ ከዓ ከምኡ ማለት እዩ። ሕጂ ንስኺ መፂኺ ወላ ሓንቲ ብዚኣ ብድሕሪ ሕጂ ካልኣይ ክፋል ዶ ከምዚ ገርኒ ዶ እኒኦ በልዎ። ስኡል ዘይትስዕስዓ ሳዕሲዕክን ዘይትፍምሳ። ሳዕስዕ ክስታይ ክግበር እዩ። ሳዕስዕክን ህይወትክን ግበራ ማለት ሲ እንታይ ሓውቂ እዩ እዚ ከኣ ንባዕሉ ተረዲኽኒ። ትባዳደልኻ እኮ ትብድልኻ እኮ ግን ማዕረ ከምዚ ክትገፁን ገለ ንሲ ጓል ኮይና ኣደ ተባሂላ ፅባሕ ንጎስ ናበይ ይኸደ ኣሎ እንታይ ይኾነ ኣሎ ክትብል ኣለክን። ናትክን ጥራይ ዕብየት ኣይትጉየያ። ናትክን ዕብየት ከኣ ኣብ ፍርቂ ኮይኑ ልኩ ተባዕና ሲቲ ጉዳይ ኣብዚኣ መፂኻ ከዓ እንተድልያ ገለመለ እቲ ጉዳይካ ፍትሓየ ተረዲኻኒ። ካብ ድሕሪ ሕጂ ናብ ኣቢልካ ከይትኣቱ፣ ድሕሪ ሕጂ ናብ ወላ እውይ ትበል ወላ እውይ ይበሉ ናብ ኣቢልካ ከይትኣቱ ወዲኻ ኣለኻ። እዚኣ ድሕሪ ሕጂ ከም ቀደምካ ንግሆኻ ዲኻ ማይ ሰቲኻ ዲኻ ከምዚ ጌርካ እተወሎም ተረዲኻኒ። ማይ።